بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد الصادق الوعد الأمين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ሸርሕ ኣሱና ሊልበርባሃሪ መበል 12 ክፋል ክንቀጽል ኢና። ጠጠው ኣቢልናዮ ዝነበርና ኸኣ ብዛዕባ እቲ ዝገልጾ ዝነበረ ነስ ማለት እዩ። ኣልበርባሃሪ ረሒመሁላህ እንታይ ኢሉ ማለት እዩ? ኣብቲ ነስ በጺሕናዮ ነበርና። فانظر رحمك الله كل من سمعت كلامه من أهل زمانك خاصة، فلا تعجلن ولا تدخلن في شيء منه حتى تسأل وتنظر هل تكلم فيه أحد من أصحاب النبي صلى الله عليه وسلم ورضي الله عنهم، أو أحد من العلماء، يعني أصحاب النبي صلى الله عليه وسلم، أو أحد من العلماء، فإن أصبت فيه أثرا عنهم فتمسك به ولا تتجاوزه لشيء ولا تختر عليه شيئا فتسقط في النار. እንታይ ማለት እዩ? ሕጂ ገሊጽናዮ ነርና ማለት እዩ። ጠብዓን ኩሉ ኣይወዳእናዮን እምበር፣ ብዛዕባ ሓደ ሰብ ክንሰምዖ እንከለና፣ ብዛዕባ ዲን ክዛረብ እንከሎ፣ ብዛዕባ ካልእ ነገር ክዛረብ እንከሎ፣ ዝኾነ ማለት እዩ፣ ኢሉ ኢሉ ናብቲ እቲ ሓቂ መንገዲ፣ ናብቲ ረቢ ዝፈትዎ መንገዲ እንድሕር ዝወስድ ኮይኑ፣ ዘይወስድ ኮይኑ ሲ፣ ሰሚዕና ከየረጋገጽና ስቕ ኢልና ክንክተል ከም ዘይብልና፣ ምስቲ ዲንና ክነተሓሕዞ ከም ዘለና፣ ምስቲ ቁርኣን፣ ምስቲ ሱና፣ ሃል ትኽክለኛ እዩ ሰብ እዚ፣ ክንክተሎ ይግብኣና ድዩ ኣይግብኣናን ኢልና ሲ፣ ከይተሃወኽና ክነረጋግጽ ኣለና። ስቕ ኢልና ብዝሰማዕናዮ ጽቡቕ ብዝተዛረበ ተቐበልትን መንጨብጨብትን ክንከውን የብልናን። ከይተረድአና፣ ትሕዝትኡ ከይተረድአና፣ መስመሩ ከይተረድአና፣ ናበይ እዩ ዝወስደና ዘሎ፣ ስቕ ኢልና ጽቡቕ መልሓስ ሰሚዕና ወይ ጥዑም ዘረባ ሰሚዕና ክንኽተል ከም ዘይብልና ይገልጸልና ኣሎ ማለት እዩ። ንምንታይ? ካሰተን ብሕልፊ ኣብ ዲን ዝመጸ ማለት እዩ። ኣብ ዲን ዝመጸ ነገር ስቕ ኢልና ብቐሊሉ ክንሕልፎ የብልናን። ዝኾነ ዝሰማዕናዮ ነገር ከምዚ ፊልተር ክንገብሮ ኣለና። ማለት ፊልተር ክግበር እንከሎ ናብ ምንታይ እዩ ክኸይድ ዘለዎ? እቲ ዘረባ ዝሰማዕናዮ ናብ ቁርኣን ንወስዶ፣ ካብ ቁርኣን ናብ ሱና ንወስዶ፣ ካብ ሱና ከዓ ሰሓባ ኢሎሞም ድዮም፣ ታቢዒን ኢሎሞ ድዮም ኢልና ኣረጋጊጽና ዳ ኢና ክንክተል ዘለና እምበር፣ ወላሂ ጽቡቕ ስለ ዝሰማዕና፣ ደስ ዝብል ስለ ዝኾነ ዘረብኡ፣ ንዓና ዘድልየና ዘረባ ስለ ዝሰማዕና ኢልና ተኸቲልና ስቕ ኢልና ምስ ዝመጸ ንፋስ ክንከይድ ኣይግበአናን እዩ። ንምንታይ? ለኣኑ ዲንና እንታይ ሽሙ ገይሩልና ማለት እዩ። ዲንና ብማስረጅን ብደሊልን ዝመጸ ዘረባ ተዘይኮይኑ፣ ማንም ዘረባ ክንቅበል ከም ዘይብልና ገሊጹልና እዩ ካብ መጀመርታ። ስለዚ ንሕና ነዚ ንክንበጽሕ ከዓኒ እንታይ ዓይነት ፍልጠት ክህልወና ኣለዎ ኣብቲ ብዛዕባ እስልምና፣ ንሱ እዩ ዝሕግዘና ማለት እዩ። ሕጂ ኣብቲ መጠረሽታ ጠጠው ዝበልናዮ እንታይ ኢሉ? فقوله فانظر رحمك الله كل من سمعت كلامه من أهل زمانك خاصة فلا تعجلن ولا تدخلن في شيء منه. هذا في وقت المؤلف. እቲ ኣብቲ ዝጸሓፎ ሙኣሊፍ ዘማን ማለት እዩ። ከምቲ ዝበልናዮ ናይ ኣሕመድ ብን ሓንበል ተማሃሮ ዝነበሩ ናሃቶም ተማሃራ እዩ እዚ ኣልበርባሃሪ። ስለዚ ኣብቲ ናሃቶም ዘማን ዝነበረ ክንደይ ፊተን ስለ ዝነበረ፣ ፊተን ስለ ዘሎ ዝተጠንቀቁ። فلا تعجل، لا تعجل في قبول كلام أهل زمانك حتى تتثبت منه أين هو من عصرنا الآن. ሕጂ እንታይ ኢሉ እዚ ሙኣልፍ ማለት እዩ፣ ሸክ ሳልሕ ኣልፈውዛን፣ እዚ ሰብኣይ እዚ ሲ ናይዚ ግዜና እዚ መጺኡ ተዝሰምዕ ተዝርኢ እንታይ ምበለ ነይሩ ማለት እዩ። عصر الأهواء وعصر الجهل፣ ናይ ዘለናዮ እዋን እዚ ሲ ናይ ስምዒትን ናይ ድንቁርናን፣ وعصر اختلاط፣ ሕውስውስ ዝበለ ነገር፣ العالم بعضهم ببعض፣ ኩሉ ዓለም ኩሉ ሕውስውስ ዝበለ ማለት እዩ። ኸይርን ሸርን፣ እስላማይን ክስታናይን ዘይኮነን፣ ኩሉ ሕውስውስ ዝበለ ዝኾነ፣ حتى أصبح يموج بالفتن። ፊተንሲ ከምዚ ውሕጅ እዩ ዝመጽእ ዘሎ። ሕጂ እቲ ፊተን ማለት ፈተናታት፣ በቃ ዓበይቲ ፈተናታት እዩ ዝመጸና ዘሎ። ከምዚ ውሕጅ ዝውሕጆ ከተርክበሉ ይትኽእልን። እዚ ሓደ ነገር ሰሚዕኻ ከይወዳእካዮ ናብ ሓደ ነገር ሓድሽ ይመጽእ። ንዕኡ ሰሚዕኻ ጋና ናብኡ ክትኣቱ እንዳበልካ እንደገና ዝዓበየ ካብኡ ይመጽእ። نسأل الله العفو والعافية። ናይ ፊተን ግዜ ነይሩ ኣብቲ ናሃቶም፣ ኣብ ናህና ከዓኒ ሕጂ ዝገደደ ፊተን ኣሎ ማለት እዩ። ስለዚ ኣብዚ ፊትና እዚ ረቢ ዝወፈቆ ሓቂ ሰሚዑ ተኸቲሉ ዝኸይድ ሰብ ብጣዕሚ ዕድለኛ ማለት እዩ። ለኣኑ ከይተፈለጦ ኣብዚ ፊተን እዚ ኣትዩ ኣብ ዘይኮነ መንገዲ ተሪፉ ብኡ ገይሩ ክመውት ይኽእል ስለ ዝኾነ ክንጥንቀቕ ኣለና ማለት እዩ። بالفتن والشرور والأفكار، والعدو الآن يريد قلب الدين رأسا على عقب። ጸላኢና ድማ እቲ ዲንና ላዕልን ታሕትን ክገብሮ ደልዩ፣ يريدنا أن نكون تبعا له፣ ነቶም ጸላእትና ንሕና ተኸተልቲ ክንከውን ደልዮሙና። ካልእ ይትረፍሲ ነቶም ዲንና ዘምህሩና ተኸተልቲ ገዲፍና ዲንና ዘይኽተሉ ሰባት መጺኦም ንሳቶም ፍልጠት ኣለና ብዛዕባ ዲንኩም ኢሎም ንዓና ከምህሩና፣ ኣስላም ኢኹም እሞ ንሕና ካባኹም ንፈልጥ ኢና ኢሎምሲ እቲ ዲን ዘይኽተልዎስ መጺኡ ከምህረካ። ሕሰብዎ፣ ኣስላማይ ዘይኮነ መጺኡ ብዛዕባ ዲንካ ከምህረካ ከመይ ገይሩ ሓንጎል ወላ ልቢ ወላ ኩሉ ክቕበሎ ይኽእል? ያኒ ሙስተሒል ዘይከውን ነገር ያኒ። ويفرض علينا أفكاره፣ ኣተሓሳስብኡ ክንቅበሎ ይደልየና። ويفرض علينا سياسته፣ ናሃቱ ሲያሳ ክንቅበሎ ይደልና። فعلينا أن نتثبت في هذا الأمر፣ ክነረጋግጽ ኣለና። ونتوقف عن كثير من الأمور፣ ብዛዕባ ብዙሕ ነገር ንሰምዖን ንሪኦን ክንጥንቀቕን ጠጠው ኢልና ክንሓስብን ክንመሚ ኣለና ማለት እዩ። ልክዕ ከምዚ ሕጂ ምምማይ የድልየና ማለት እዩ። ሓደ ጽቡቕን ሕማቕን ኣየናይ ኢልካስ ኣልዒልካ ንኽትከይድሲ ብጣዕሚ ከባድ ግዜ ስለ ዝኾነ፣ ክዛረቡ ዘይግብኦም ሰባት ብዛዕባ ዲን ተዛሪቦም ሰብ ክሰምዖም ከሎ፣ ያኒ ስብሓንላህ ይመጸካ ብዋትስኣባት፣ ሰባት ንባዕላቶም ኣብቲ ህይወቶም እኳ ከተግብርዎ ዘይከኣሉ እቲ ናይ ብሓቂ ናይ ዲን ንሳቶም ከም ዓበይቲ ከም ፍልጠት ዘለዎም ሰባት መሲሎም ክቐርቡ እንከለዉ ብጣዕሚ ኣሸጋሪ እዩ። ጠብዓን ዲንና ረሱል ሰለላሁ ዐለይሂ ወሰለም እንታይ ኢሉ? በሊጉ ዓኒ ወለው ኣያ፣ ወላ ሓንቲ ኣያ ኣብጽሑ እዩ ዝብል እስልምና። ጠብዓን እዚ ኣይተብጽሑ ማለት ደይኮነሲ፣ ላኪን ኣብቲ እሙር ዓበይቲ ነገራት ዝኾነ ነገርሲ እቲ ዝግብኦ ሰብ ሰዳራ፣ እቲ ዝፈልጥ ሰብ ኣብቲ ቅድሚት ኮይኑ ክዛረብ እንከሎ ብጣዕሚ ሕማቕ ኣይኮነን፣ ብጣዕሚ ኣድላይ ነገር ማለት እዩ። ላኪን ኣልፋቲሓ ክቐርእ ዘይኽእል ሰብ፣ ንባዕሉ ሰላቱ ክከታተል ዘይኽእል ሰብ፣ ንባዕሉ ኣብ ብዙሕ ከባኢር ዝወድቕ ሰብ፣ ሕማቕ ዝገብር ሰብ፣ ብዙሕ ነገር ዝገብር ሰብሲ ንሱ ወፂኡ ነቲ እስላማይ ከምህር ክኸውን ከሎ ግን ብጣዕሚ ከቢድ ነገር እዩ። ንምንታይ? እቲ ኣህል ልዕልም ዝበሃሉ ሰባት ንሳቶም እዮም ኣብ ሰዳራ ክኾኑ ዘለዎም። ላኪን እንታይ እዩ ዘርእየና ሕጂ? ማንም ዝረብሕን ዘይረብሕን ወፂኡ ተዛሪቡ፣ እቲ ሶሻል ሜድያ ዘሎ መፂኡ ንኩሉ ሰብ ፈተና ከም ዝገብረሉ ማለት ተቐቢሉ ነቲ ሓደ ነቲ ሓደ ይልእኾ ማለት እዩ። እዚ ሰብ ዝዛረቦ ዘሎ ትኽክል ድዩ ኣይኮነን ድዩ ምንም ከይፈለጠ ማለት እዩ። ወሊዛሊክ እዚ እዩ እቲ ፊትና ዘግብሮ። ነስኣሉ ላህ ልዓፍወ ወልዓፍያ፣ ካብዚ ፊትና እዚ ረቢ የድሕነና ማለት እዩ። ወሊዛሊክ መን ይዛረብ ዘሎ፣ እንታይ ይዛረብ ዘሎ፣ ከመይ ይዛረብ ዘሎ ክነረጋግፅን ክንፈልጥን ኣለና። ተቐቢልና ስቕ ኢልና ለኣኽቲ ክንከውን የብልናን ማለት እዩ። ስለዚ እንታይ ኢሉ? فعلينا أن نتثبت في هذا الأمر ونتوقف عن كثير من الأمور وأن نقبل على تفهم كلام الله وكلام رسوله صلى الله عليه وسلم ونتفقه في دين الله عز وجل። ስለዚ እቲ ዘድልየና ጠጠው ክንብል ኣለና፣ ክንርዳእ ኣለና። እቲ ከላሙላህ ስብሓን ወተዓላ ወረሱል ሰለላሁ ዐለይሂ ወሰለም ዲን ዘሎ ድማ ንዕኡ ኸ ክንመሃሮ ፍቅህ ክህልወና ክንፅዕር ኣለና ኢሉ ማለት እዩ። ቀፂሉ እንታይ ኢሉ? فالفقه فيه عصمة من الفتن። ፍቅህ ዘለዎ ሰብ እዩ ካብ ፊትና ክድሕን ዝኽእል። ካብ ኣብ ዲኑ ሙተፈቅህ ዝኾነ፣ ፍቅህ ማለት ኣደቂቁ ብዛዕባ ዲኑ ዝፈልጥ። والفقه هو ኢሉ هو الفهم። قد يكون الإنسان كثير الحفظ لكن ليس عنده فهم فيكون هو والعامي سواء። ንኣብነት ሕጂ ሓደ ሰብ ሓፋዛይ ኣሎ፣ ሕፍዚ ዘለዎ፣ ብዙሕ ይሓፍዝ እዩ፣ ላኪን ፍቅህ ናይቲ ዲን የብሉን። ፍልጠት ኣዳቂቁ ነቲ ዲን ኣቀማምጥኡ ይኹን እቲ ሓራምን ሓላልን እቲ ዝተፈላለየ ነገር ዝፈልጦሲ፣ እዚ ሸይጣን ንባዕሉ ካብ ሓደ ፈቂህ እዩ ዝፈርሕ እምበር ካብ ሓደ ሓፍዝ ወይ ድማ ዓብድ ኣይፈርሕን እዩ። ምክንያቱ ሓደ ዓለም ሓፋዛይ ዝኾነ ስቕ ኢሉ ዝሓፈዞ ዕልሚ ማለት እዩ፣ ንሱን ሓደ ጃህል ዕልሚ ዘይብሉን ሓደ እዮም ኢሉ። بل ربما يكون العامي أحسن منه لأنه يتوقف። ምናልባት ሓታ ካብቲ ዓለም ኮይኑ ሓፋዛይ ጥራይ ዝኾነ እቲ ኖርማል ሰብ ዓሚ ዝበሃል፣ ዓመተ ናስ ክበሃል ከሎ ኖርማል ሰብ ማለት እዩ፣ ብዙሕ ፍልጠት ናይ ዲን ዘይብሉ፣ ይምክን ንሱ ዝሓሸ ካብኡ ይኸውን፣ ለኣኑ ሙምኪን ንሱ ጠጠው ክብል ይኽእል ማለት እዩ። ويعرف جهله፣ ምናልባት ኣነ ጃህል እየ እሞ ንኢ ኣብዚ ጉዳይ እዚ ክዛረብ ኣይግበአንን ይብል። ያኒ ሓደ ሰብ ጃህል ኮይኑ፣ ኣነስ ከመይ ኢለ እየ ብዛዕባ እዚ ጉዳይ እዚ ክዛረብ? ዝፍልጠት ዘይብለይ፣ ብዛዕባኡ ደቂቐ ዘይፈልጦ ነገርሲ ከመይ ኢለ ክዛረብ ኢሉ ይምለስ ይኸውን። ነቶም ዝፈልጡ ሰባት ደኣ ክገድፈሎኒ ይብል ማለት እዩ። وهذا لا يعرف أنه جاهل። እቲ ويعرف جهله፣ እዚ ዝፈልጥ ጃህል ናሃቱ ድንቁርንኡ ዝፈልጥ ሰብ ማለት እዩ። وهذا لا يعرف أنه جاهل، ليست المسألة كثرة حفظ أو كثرة كلام، المسألة مسألة فقه وليس، ولهذا قال صلى الله عليه وسلم: رب مبلغ أوعى من سامع. فقد يحفظ الإنسان وينتقل وينقل ويروي، لكن يكون هناك من هو أفقه منه، رب حامل فقه وهو غير فقيه، هو حامل وناقل لكنه ليس بفقيه. فالفقه هبة من الله يعطيها الله من يشاء من عباده، لكن إذا استغلها ونماها انتفع بها، وإن أهملها ضاعت. ስለዚ እንታይ ኢሉ ማለት እዩ? እቲ ዓልም መሲሉ ጥራይ ሕፍዝ ዝጥቀም ማለት እዩ። እቲ ፈቂህ ከዓኒ ዘይኮነ፣ እቲ ጃህል ድማ ኣነስ ኣይፈልጥን እየ ኢሉ ንድሕሪት ዝብል እሱ ይሓይሽ ካብኡ ማለት እዩ። ለኣኑ ናቱ ጃህሊ ናቱ ዘይምፍላጡ ዓለል ኣገል ስለ ዝፈልጥ ካብቲ መስመሩ ኣይሓልፍን ማለት እዩ። ስለዚ ብዙሕ ስለ ዝሓፈዝካ ኣይኮነን፣ ብዙሕ ስለ ዝፈለጥካ ወይ ተዛረብካ ወይ መልሓስካ ጥዒምካ ስለ ተዛረብካ ኣይኮነን። ሕጂ እኮ ሓንቲ ፍልጠት ብዛዕባ ዲን ዘይብሎም ግን መልሓሶም ኣጥዒሞም ክዛረቡ እንከለዉ ብዙሕ ፍልጠት ዘለዎም ብዛዕባ ዲን ዝመስሉ ናቶም ዘረባ ብሙሉእ ዓለም ይብተን ማለት እዩ። እዚ ብጣዕሚ ሓደገኛ እዩ። ምክንያቱ ፍልጠት የብሎምን ንባዕላቶም። ስለዚ ኣብ ዘይቦታኦም ኣትዮም ክዛረቡ እንከለዉ፣ ኣብ ዘይፍልጠቶም ኣትዮም ክዛረቡ እንከለዉ ብጣዕሚ ሓደገኛ ይኸውን ማለት እዩ ነቲ ዲን። ولذلك ኢሉ أو كثرة كلام، المسألة مسألة فقه፣ ፍቅህ ዘለዎ ሰብ ክኸውን ኣለዎ። ያዕኒ ተእሲል ዝገብር ክህሉ ኣለዎ። ንኣብነት ሕጂ ንበል ብዛዕባ ሓደ ነገር ወፂኡ ሲ ንበል ሓደ ነገር ሰሚዑ ብዛዕባኡ ክዛረብ ደልዩ። ኦኬ፣ ክዛረብ ይኽእል እዩ። እሞ እንታይ እዩ ብዛዕባኡ ተዛሪቡ? ከምዚ ግበሩ፣ ከምዚ ግበሩ፣ ከምዚ ኢሉ ክዛረብ ከሎ ሲ እንታይ እዩ ምፅኡ? ኣያ ድዩ ምፅኡ? ሓዲስ ድዩ ምፅኡ? ከምዚ እዩ ዝብል እስልምና እሞ ከምዚ ትግበሩ ድዩ ኢሉ? ካብ ምንታይ ተበጊሱ እዩ ስቕ ኢሉ ዝዛረብ? ናይ ግድን ተእሲል ዝበሃል፣ ተእሲል ሓደ ሰብ ዘረብኡ ክእስሎ ከሎ፣ ንኣብነት ሕጂ እስልምና ከምዚ እዩ ዝብል ክንብል ከለና ዑለማ እንታይ ኢሎም? قال الله፣ ካብዚ ተመርኪሶም ትደሊሎም قال الله ኢሎም ካብ ኣያ የምፁልና፣ قال الرسول ኢሎም صلى الله عليه وسلم ካብቲ ሱና የምፁልና። እዚ ተእሲል ይበሃል። እቲ ዘረባ ሲ ትእስሎ ማለት እዩ። ኡሱል ናሃቱ እንታይ ማለት እዩ? እቲ ቅርንጫፋት ትንዛረበሉ ዘረባ ናፍቲ ናሃቱ ኣሳስ ትወስዶ ማለት እዩ። ምንጩ ካብ ምንታይ እዩ መፅዩ? ካብ ምንታይ እዩ ተበጊሱ? ኣማ ስቕ ኢልካ ዘረባ ክትዛረብ ግን مش على كيف ሓደ ሰብ ድላዩ ዘረባ ክዛረብ ኣይክእልን እዩ። ምክንያቱ እዚ ዲን እዩ፣ መፃወቲ ይኮነን። ክዛረብ እንከሎ ካብ ምንታይ ተመርኪሱ እዩ ዝዛረብ ዘሎ ክፈልጥ ኣለዎ ደኣ እምበረይ፣ ወላ ከምዚ ይግበር ኣሎ፣ ከምዚ ይብሉ ኣለዉ፣ ከምዚ ይስራሕ ኣሎ ኢልካ ዘረባ ኣይ ዋሕድ ክዛረብ ይኽእል እዩ። ላኪን ክዛረብ እንድሕር ኮይኑ ተእሲል ገይሩ ክዛረብ ኣለዎ። ካብቲ ዕልሚ ዑለማእ ዝብልዎ ምፅኡ ክዛረብ ዳ ኣለዎ። እንድሕር ክእለት ዘይብሉ ናይዚ ኩሉ ድማ ኣፉ ይሓዝ። ኣብ ዘይፈልጦ ነገር ኣየእቶ ማለት እዩ። ኣብ ዝኽእሎ ነገራት ይኺድ ይግበር። ኣብ ዘይፈልጦ ነገር ግን ንምንታይ ኢዱ ዝእቱ? ወይ ድማ ሙተዓልም ክኸውን ይደሊ፣ ያዕኒ ከም ዓልም ዓይነት ሲ ሙተዓልም ክኸውን ይደሊ፣ ኣየድልን እዩ ማለት እዩ። ስለዚ ገደቡ ፈሊጡ፣ ናሃቱ ሕዱድ ፈሊጡ፣ ፀጉዑ ተሓዘ ኣብቲ ዝፈልጦን ኣብቲ ዝኽእሎን ቦታ ክገብር ኣለዎ ማለት እዩ። ولذلك ኢሉ أو كثرة كلام، المسألة مسألة فقه፣ ፍቅህ ክህልዎ ኣለዎ። ولذلك ኢሉ ረሱል صلى الله عليه وسلم، ولهذا قال النبي صلى الله عليه وسلم: رب مبلغ أوعى من سامع، فقد يحفظ الإنسان وينقل ويروي، لكنه يكون هناك من هو أفقه منه. ربما ምናልባት ሓደ ሰብሲ رب مبلغ ማለት ንኣብነት መብፃሓይ ኮይኑ ካብ ሓደ ሓፋዛይ ብዙሕ ዝሓፈዘ ዝበለፀ ክኸውን ይኽእል እዩ። فقد يحفظ الإنسان ብዙሕ ክሓፍዝ ይኽእል እዩ፣ وينقل ويروي ከብፅሕ ይኽእል እዩ። لكن هناك من هو أفقه منه፣ ካብኡ ንላዕሊ ፍቅህ ዝፈልጥ ሰብ ግን ክህሉ ይኽእል እዩ። ቀፂሉ እንታይ ኢሉ? رب حامل فقه وهو غير فقيه። ምናልባት ድማ ፍቅህ ተሰኪሙ ዝኸይድ ሰብ ክህሉ ይኽእል እዩ፣ ላኪን ንሱ ፈቂህ ኣይኮነን። ፍቅህ የብሉ፣ ፍቅህ ኣለዎ ግን ፈቂህ ኣይኮነን። هو حامل وناقل لكنه ليس بفقيه፣ ዘብፅሕን ዘመሓላልፍ ማለት እዩ። ليس بفقيه، فالفقه هبة من الله يعطيها الله من يشاء من عباده። ምናልባት እዚ ፍቅህ እዚ ከዓኒ መብፅሒ ደኣ ክኸውን ይኽእል እምበር ንሱ ንባዕሉ ፈቂህ ኣይኮነን ክኸውን ይኽእል እዩ ማለት እዩ። ምክንያቱ ፍቅህ ማለት ረብል ዓለሚን መውህቦ ዝህቦ ነቶም ዒባዱ፣ ነቶም ህዝቡ ዝደለዮ ሰባት ዝህቦ ማለት እዩ። لكن إذا استغلها ونماها انتفع بها። ንኣብነት ሕጂ ወላ እቲ ዘብፅሕ ሰብ እውን እቲ ፍቅህ ሒዝዎ ዘሎ እንድሕር ተጠቂሙሉ ብፅቡቅ መንገዲ ገይሩ ኣመሓይሽዎ፣ ተማሂሩሉ፣ ሰልጢኑሉ፣ ፈሊጡሉ ግን ብዙሕ ነገር ክጥቀመሉ፣ انتفع بها ክጥቀመላ ይኽእል እዩ። وإن أهملها ضاعت፣ እንድሕር ዘይተገደሰሉ ከዓ ወላ እቲ መውሂባ ረቢ ዝሃቦ ከማነይ ክጠፍእ ይኽእል እዩ ኢሉ ማለት እዩ። ወሊዛሊክ ሙሽ ኣይ ዋሕድ ወፂኡ ስለተዛረበ፣ ስለ ፅቡቕ መልሓስ ዘቕረበ ንሕና ወላሂ ፅቡቕ ይዛረብ ኣሎ፣ ትኽክል ኢልና ክንኽተል ዘረብኡ ኣይግባኣናን። መን እዩ ዝዛረብ ዘለዎ፣ እንታይ ፍቕህ ኣለዎ፣ እንታይ ዕልሚ ኣለዎ ኢልና ዓላመት እስቲፋም ወይ ድማ ሕቶ ክነቕርብ ኣለና ብዛዕባ ሰብ ዝዛረቦ። እቲ ዝዛረብ ከዓ ባዕሉ ሓሲቡ እዚ ዲን እዚ ሓላፍነት እዩ እሞ ኣነ ኣብ ዘየድልየኒ ኣብ ዘየእትወኒ ክዛረብ የብለይን ኢሉ ጠጠው ከብል ኣለዎ ማለት እዩ። ቀውሉሁ ኢሉ ቀፂሉ፣ ፈላ ተዕጀለና ወላ ተድኹለና ፊ ሸይእ ምንሁ ሓታ ተስኣል ወተንዙር ሀል ተከለመ ፊህ ኣሓዱ ምን ኣስሓብ ነቢይ ሰለላሁ ዐለይሂ ወሰለም ወረዲየላሁ ዐንሁም። ሃዚህ ወስያ ዐዚማ። እንታይ ኢሉ እዚ ዘረባ እዚ ኢሉ ዘሎ ዘረባ ከዓኒ ወስያ እዩ። ወስያ እንታይ ማለት እዩ? ምኽሪ፣ ማዕዳ፣ መጠንቀቂ ማለት እዩ። ኢዛ ኣዕጀበከ ከላሙን ምን ኣሓድ ፊ ዲን፣ ሓደ ሰብ ብዛዕባ ዲን እንዳተዛረበ ደስ ተይሉካ ዘረብኡ ማለት እዩ። ኣማ ልከላም ኣለዚ ፊ እሙር ዱንያ ፈለይሰ መውዱዕ ልባሕት። ሕጂ ንሕና ብዛዕባ ምንታይ ኢና ንዛረብ ዘለና? ብዛዕባ ኣኼራ፣ ብዛዕባ ቁርኣን፣ ብዛዕባ ሱና፣ ብዛዕባ ዲን ኢና ንዛረብ ዘለና። ሓደ ሰብ መፂኡ ብዛዕባ ዲን ተተዛሪቡና ዳ እዩ ዘገድሰና ኣብዚ መውዱዕ እዚ ወይ ኣብዚ ጉዳይ እዚ እምበር፣ ብዛዕባ ዱንያ ዝዛረበ ድላይ ይዛረብ ኣይእትወና፣ ንዓና ዝምልከተና ኣይኮነን ማለት እዩ። ኣብ ዲን ዝዛረብ ኣሙር ዱንያ ፈለይሰ መውዱዕ ልባሕት፣ ላኪን ኢዛ ኣዕጀበከ ከላሙን ፊ ዲን ፈላ ተዕጀል ሓታ ተንዙር ፊሂ። ሕጂ ንሕና ንዛረብ ዘለና ብዛዕባ ዱንያ ተዛሪቡ ኢልና ኣይኮና ንዛረብ ዘለና። ናይ ዱንያ ድላይ ይዛረብ፣ ይዕጀበና ኣይዕጀበና ናይ ነናቱ ጉዳይ ናይ ሰብ ማለት እዩ። ብዛዕባ ዲን ዝዛረብ ሰብ ተሰሚዕና ግን እሱ ዘረብኡ ዓጂቡና ዶ? ኦኬ፣ ምስ ዓጀበና እንታይ ኢና ንገብር? ኣይትተሃወኽ፣ ፈላ ተዕጀል ሓታ ተንዙር ፊህ፣ ኣይትተሃወኽ ብዛዕባኡ ስጋብ ትፈልጥ ማለት እዩ። ሀል ሁወ ሙአሰሱን ዓላ ሓቁን ወኣዲላ፣ ሀል ዝዛረቦ ዘሎ ዘረባ ሰብ ደሊል ኣለዎ ድዩ? እዚ ሓቂ ዘረባ ድዩ? እንታይ ኢና ናቱ ደሊል ከኒ? ኣም ሁወ ምን ራእስ፣ ካብ ሓንጎሉ ምፂኡ ዝዛረቦ ዘሎ ድዩ? ወይ ምን ልፍክር፣ ወይ ድማ ንሱ ፈላጥ ኮይኑ ኣተሓሳስብኡ ንፉዕ እዩ ተባሂሉ ብዛዕባ ዲን መፂኡ ክዛረብ ከሎ ኣነ ዝመስለኒ ከምዚ ይግበር ኣሎ፣ ከምዚ ተገበርኩም፣ ከምዚ ኩኑ፣ ከምዚ ፍጠሩ፣ ከምዚ ክብል እንከሎ እዚ ናይ ባዕሉ ሓሳብ እዩ ዝዛረብ ዘሎ። ንሕና ናይ ባዕሉ ሓሳብ ኣየድልየናን እዩ። ማንም ሰብ መፂኡ ብዛዕባ ዲንና ክንዛረብ ከሎ ንሕና ናቱ ሓሳብ ኣየድልየናን እዩ። ለኣኑ ቁርኣን ወሱና ሰለላሁ ዐለይሂ ወሰለም ኣግናና ዓን ኩል ርኡስ፣ ዓን ኩል ኣፍካር። ኣልሓምዱሊላህ ረብል ዓለሚን እንታይ ኢሉ ኣብ ቁርኣን? ኣልየውመ ኣክመልቱ ለኩም ዲነኩም ወኣትመምቱ ዓለይኩም ኒዕመቲ ወረዲቱ ለኩም ልእስላመ ዲና። ሓደ። ካልኣይ ድማ ረሱል ሰለላሁ ዐለይሂ ወሰለም ኩሉ ዘድልየና ኣዳቂቁ ወዲኡልና ከይዱ እዩ። ስለዚ ናይ ማንም ኣተሓሳስባ ናይ ማንም ሓንጎል ኣየድልየናን እዩ። እንታይ ኢና ንሕና ሰብ ንደሊ? ሃል በቲ ቁርኣንን በቲ ሱናን ተኸቲሉ ሰብ ዝመፅኡ ዝዛረበና እንተኮይኑ ኣህለን ወሳህለን ንሰምዖ ማለት እዩ። ኣማ ካብ ሓንጎሉ ምፅኡ ዝዛረበና ወይ ሓሳብ ወይ ፍልስፍና ወይ ኢላ ኣኽርሂ ወይ ጥዑም ዘረባ ተዛሪቡ ግን እንታይ ክገብረልና እዩ? ኣም ሁወ ምን ራእስ ወምን ልፍክር ፈሃዛ ጉሳኡን ከጉሳእ ሰይል እትርክሁ። እዚ ዘረባ ዝሰምዖ ከምኡ ብዛዕባ ዲን ይዛረብሉ ስቕ ኢሉ ዓፈርፈር ዝብል ማለት እዩ፣ ዓፍራ ማለት እዩ። ልክዕ ከምዚ ኣብ ባሕሪ ዓፍራ ዘሎ ጉሳእ ከጉሳእ ሰይል ዓፍራ እንታይ ሽሙ ይእከብ ምሽ ኣብ ባሕሪ ስቕ ኢሉ ሰፈፍ ኢሉ ይኸይድ፣ ዋጋ የብሉን። ያዕኒ ልክዕ ሽዑ ተሰሚዑ ሽዑ ዝርሳዕ ዘረባ እዩ። ታእሲል ዘለዎ ዘረባ ግን፣ ፍቕህ ዘለዎ ዘረባ፣ ረቢ ዝፈትዎ ዘረባ እንድሕር ኮይኑ ግን ረብል ዓለሚን እግሪ ይገብረሉ። እግሪ ይገብረሉ ማለት እንታይ ማለት እዩ? ኩሉ ግዜ ከም ዝተርፍ ከም ዝዝከር ይኸውን። ለኣኑ ሓቂ ዘረባ ስለ ዝኾነ እዞም ኩሎም ዑለማ በዓል እብኑ ተይሚያ፣ በዓል ኣሕመድ እብኒ ሓንበል፣ ኣሻፍዒ፣ ማሊኪ፣ ኣቡ ሓኒፋ እዞም ኩሎም ኩሉ ግዜ ዝዝከሩ፣ ያዕኒ ርድዋኑላህ ዓለይህም ጀሚዓን፣ ታብዒን ወታቢ ታብዒን ወሰሓባ እዞም ኩሎም እብኒ ዓባስ እዚኦም ኩሎም ዝዝከሩ በቃ ትኽክለኛ ዕልሚ በቲ ቁርኣንን ሱናን ስለ ዝተረፉ ስለ ተዛረቡ እኳ እዮም ክስጋብ ሕጂ ዝዝከሩ ዘለዉ። መን ካልእ ሰብ ዘይተዛረበ ነይሩ መስለኩም? ኣብቲ እዋን ናሃቶም ክንደይ ሚእቲ ሽሓት ሰባት ይዛረቡ ነይሮም። መን ይዝክሮም? መን ኣስለን የልዕሎም ንሳቶም? ያ ኢማ ኣህለል ቢድዓ እዮም፣ ያ ኢማ ፋሲቂን እዮም፣ ያ ኢማ ፍጃር እዮም፣ ያ ኢማ መባእስቲ እዮም፣ ያ ኢማ ፊትና ዝገብሩ ዝነበሩ እዮም። መን ይዝክሮም? ለኣኑ ኣይዝከሩም። ለኣኑ ረብል ዓለሚን ናቶም ሓቂ ስለ ዘይኮነ ማንም ኣየልዕሎምን። ተተላዒሎም ኣብቲ ሕማቕ ዘረባን ኣብቲ ሓሶት መበፃፃሕቲ ዘለውን ኣብቲ ሕማቕ ታሪክ ዘለዉ ሰባት ክለዓሉ ከለዉ ንሳቶም እውን ይለዓሉ ማለት እዮም። ወኢላ እቲ ሓቂ ዘረባ እዩ ዝተርፍ እምበር ሓሶት ዘረባ ኣይፀንሕን እዩ። ስለዚ هذه وصية عظيمة ኢሉ إذا أعجبك كلام من أحد في الدين، أما الكلام في أمور الدنيا فليس موضوع البحث ኢሉ، لكن إذا أعجبك كلام في الدين فلا تعجل حتى تنظر فيه هل هو مؤسس على حق وأدلة أم هو من الرأس والفكر فهذا غثاء كغثاء السيل اتركه. أما إن كان مؤسسا ومؤصلا على الكتاب والسنة فهذا حق። ስለዚ ንሕና ክንሰምዖ ዘረባ ዘለና፣ ሓደ ሰብ መፂኡ ክዛረበና ከሎ እሞ እቲ ዲን ዝኣምነሉ ሰብ ክኸውን ከሎ፣ ሙሽ ንሕና ሓደ ሙስተሽርቅ መፂኡ፣ ወላ ሓደ ካፍር፣ ወላ ሓደ ካብ ካልእ ሃይማኖት መፂኡ፣ ወላሂ እስልምና ከምዚ ይብል እዩ፣ ከምዚ ይብል እሞ ከምዚ ግበሩ ዝብለና፣ ንርእሱ ይእመን እንድሕር ደልዩ። ንርእሱ ዲን ዘይኣመነሉስ ንዓና እስላም መፂኡ፣ ንሱ እስላማይ ዘይኮነ ንዓና ክነግረና፣ ያኒ هذا عيب። ያኒ ሓታ እቲ እስላማይሲ፣ ያኒ ቁሩብ ከስተንትን ክሓስብ ይግብኦ። ላኪን ንሱ ካልእ ኣስላማይ ዘይኮይኑ መፂኡ ብዛዕባ ዲኑ ተዛሪብዎ፣ ያኒ እንታይ ሽሙ ክዕጀብ ይገርም እዩ። ولذلك እንድሕር እቲ ሓቂ ንሰምዖ ኮይና ግን፣ ሙኣሰሰን ኢሉ ወሙኣሰለን፣ ኣሳስ ዘለዎ፣ ታእሲል ዘለዎ ድማ ናብቲ ኪታብ ወሱና ዝወስዶ ሓቂ ተኮይኑ፣ فلا تعجل في أخذ الكلام على هوانه حتى ولو أعجبتك فصاحته وبلاغته وقوته وجزالته، لا تعجل فيه حتى تنظر። ሕጂ እዚ ሰብ ዝዛረብ ዘሎ ደስ ይብል ክኸውን ዘራርብኡ ብጣዕሚ ንሕና ትሓልሞን ትምነዮን ዘረባ ክኸውን ይኽእል እዩ። ማሻ ኣላህ ክኸውን ይኽእል እዩ። ብዙሕ ዘረባ ክኸውን ይኽእል እዩ። ላኪን ስለተዛረበ ከምኡ ስለ ዝዓጀበካ ኢልካ ኣክሰፕት ይግበር ወይ ትቕበሎ? ላ። እንታይ እዩ ክገብር ዘለዎ? ፈሳሓ ክእለት ስለ ዘለዎ ወይ ድማ ፍልጠት ስለ ዘለዎ፣ ማሻ ኣላህ፣ ክንደይ ሙናፊቂን ብፍልጠትን ብዕልምን እዮም ዝዛረቡ። ስቕ ኢሎም ሃለውለው ኢሎም ኣይዛረቡን እዮም። ምክንያቱ ሰብ ክእምኑ ስለ ዝደልዩ። ናቶም ኣማናይ ጥራይ ዘይኮነ፣ ወላ ዘይኣምኖም ሰባት ክእምኑ እዮም ዝደልዩ። ስለዚ وبلاغته وقوته وجزالته لا تعجل፣ ኣይትተሃወኽ። ተሃዊኽና ክንፈርድ የብልናን። حتى تنظر وتعرضه على الكتاب والسنة። እቲ ዘረባ ተዘረበ ዘረባ ኣምፂኻ ናብ ኪታብ ወሱና ኣምፂኻ ይረአ ማለት እዩ። ለኣኑ ረሱል ሰለላሁ ዐለይሂ ወሰለም ኣብ ዘመን ናሃቱ ሙናፊቂን ነይሩ ምስኦም። ኩላቶም ኣመንቲ ቁርኣን ዝሓፈዙ፣ ቁርኣን ዝኽእሉ፣ ሱና ዝኽእሉ እኳ ሙናፊቂን ነይሮም እዮም። ረብል ዓለሚን ዝፈልጦም፣ ኩሉ ሰብ ሰሓባ ዝፈልጥዎም፣ ረሱል ሰለላሁ ዐለይሂ ወሰለም ዝፈልጦም። ላኪን ሰሓባ ኢና ኢሎም ንኣምን ኢና ስለ ዝበሉ ግን ወላ ሓንቲ ይገብሮምን ነይሩ። ስለዚ ሃል ንሳቶም ዝበልዎ ትኽክል ነይሩ ማለት እዩ? ያኒ፣ ብድሕሪኡ ካልእ ይዛረቡ፣ ብቅድሚኡ ካልእ ይዛረቡ ዝነበሩ ረቢ ዝኸሸፎም ሙናፊቅን፣ ሕጂ እውን ኣብዚ እዋን እዚ ወላ እኳ ረብል ዓለሚን ክኸሽፈልካ ተዘይከኣለ፣ ንሕና ካብቲ ቁርኣንን ሱናን ኣምፂና ኣረጋጊፅና ክንክተል ዳ ኣለና እምበር፣ ስቕ ኢልና ወላሂ ብጥዑም ዘረባ ስለ ዝሰማዕናዮ፣ ሎሚ ናይ መልሓስን ናይ ደገ ደገ ወይ ድማ ናይ ብላዕሊ ጥራይ ዝረኣይ ኮይኑ፣ እቲ ጀውሃር፣ እቲ ናይ ውሽጢ ሰብ ሓሳዊ ሓቀኛ ዝኾነሉ፣ ሓቀኛ ሓሳዊ ዝኾነሉ ህዝቢ እዩ ዘሎ ኣብዚ እዋን እዚ፣ ኣብዚ ዓለምና እዚ ዘሎ ማለት እዩ። ኩሉ ግዜ እቲ ሓሳዊ ዝእመነሉ፣ ሓቀኛ ዘይእመነሉ ኮይኑ እዩ ዘሎ። نسأل الله العفو والعافية ማለት እዩ። وتنظر من قاله፣ መን እዩ ዘረባ ዝዛረቦ ዘሎ? هل هو فقيه? ዘረባ ዝዛረቦ ዘሎ ብዛዕባ ዲንካሲ መን እዩ? ፈቂህ እዩ أم ليس بفقيه? ፍቅህ ፍልጠት ዘለዎ ብዛዕባ እስልምና ድዩ ወላ ስቕ ኢሉ ይዛረብ ዘሎ? حتى تسأل أهل العلم عنه፣ ብዛዕባ ነዞም ኣህል ልዕልሚ ከድካ እከለ እከለ ከም ዝበሃል ይዛረብ ኣሎ፣ እንታይ ትፈልጡ ብዛዕባኡ ኢሎም። وتنظر هل قاله أحد من السلف፣ ተዘረባ ተዛረቦሲ ሰለፍ ኢሎሞ ድዮም፣ ዑለማእ ዝመፁ ድሕሪኦም ኢሎሞ ድዮም? أم لم يقولوه፣ ወላስ ኣይተዛረቡ እዮም? وهذا ما حذرت منه مرات أقول لا تحدثوا اجتهادات وآراء وأقوال وعبارات لم تسبقوا إليها، خذوا القدوة من السلف، من كلام السلف، لو أتيت بشيء لم تسبق إليه فإنه يكون شذوذا وخطره أكثر من نفعه። ስለዚ እንታይ ኢሉ ንባዕሉ ዝገልጾ ዘሎ እዚ ሸኽ ሳልሕ ኣልፈውዛን ከማን ንባዕሉ እንታይ ኢሉ? እንታይ ደኣ ንሕና ክንሰምዕ ከለና ዘረባሲ ካብቶም ሰለፍ ሳልሕ ተዛሪቦሞ ድዮም ኣይተዛረብዎን? ኢሎም ድዮም ኣይበሉን? ገይሮሞ ድዮም ኣይገበሩን? ኢልናስ ክነረጋግጽ ኣለና። ኣነ ብዙሕ ግዜ ተዛሪበ ኢሉ። ሓደ ሰብ እጅትሃድ ገይሩ እዩ፣ እከለ ዓለም እጅትሃድ ገይሩ ኢልካሲ ዝኾነ ዘረባ ኣይትቀበልዎ። ንቐደም ተመሊስኩም ረኣይዎ። መን ኢሉ ቅድሚ ሕጂ ከምኡ? ካብቶም ዓበይቲ ዑለማእስ ተዛሪቦም ድዮም ከምኡ ዝበሉ? ወላስ ስቕ ኢልካ ሓድሽ ነገር ተዛሪቡ እሞ ኢልናስ ክንኣሚንናስ ክቀቢልና ክንከይድ ከም ዘይብልና ኢሉ የጠንቅቐና ኣሎ ማለት እዩ። فإنه يكون፣ እንድሕር ኢሉ፣ لو أتيت بشيء لم تسبق إليه فإنه يكون شذوذا። ሓድሽ ነገር ኣምፂኻ፣ ሰለፍ ሳልሕ ዘይበልዎ እንተተዛረብካ ሽዙዝ እዩ ዝበሃል። እዚ ፍልይ ዝበለ ወይ ድማ ሻዝ ይበሃል ማለት እዩ። ካብቲ ቀንዲ ኣሳስ ዝወፀ ስለ ዝኾነ ትርጉም የብሉን። وخطره أكثر من نفعه፣ እቲ ጉድኣቱ ይበዝሕ ካብቲ ጠቕሙ ማለት እዩ። فكلام الصحابة هو الميزان ኢሉ ማለት እዩ። መጠረሽቱ እንታይ ኢና ህና ሚዛን? ናይ ሰሓባ ዘረባ رضوان الله عليهم، لأنهم تلاميذ الرسول صلى الله عليه وسلم، ለኣኑ ሰሓባ ናይ ረሱል صلى الله عليه وسلم ተምሃሮ ስለ ዝኾኑ። ينظر قولهم في الآية፣ መጀመርያ ኣብቲ ኣያ ዝዛረብዎ ብዛዕባ ሰሓባ እንታይ ኢሎም ክፍሰር እንከሎ፣ بماذا فسروها፣ እንታይ ኢሎም ፈሲሮሞ? وفي الحديث بماذا شرحوه؟ ሓዲስ ከኣ እንታይ ኢሎም ገሊጾሞ? تأخذ من كلامهم وتفسيرهم لأنهم أقرب إلى الحق ممن جاء بعدهم، لأنهم تلاميذ الرسول صلى الله عليه وسلم وسمعوا التأويل والتفسير من الرسول صلى الله عليه وسلم وتلقوه منه، فهم أقرب الناس إلى الحق، ولا عبرة بقول من يقول إن الصحابة لا عبرة بهم، هم رجال ولهم أفكارهم، ونحن رجال ولنا أفكارنا، والزمان تغير. እዚ ጠብዓን ሓደገኛ ዘረባ እዩ፣ እዚ ናይ መጠረሽታ። እንታይ ኢሉ ማለት እዩ? ንሕናሲ እቶም ሰሓባ ሪድዋኑላህ ዓለይሁም ናይ ረሱል ሰለላሁ ዐለይሂ ወሰለም ተማሃሩ ስለ ዝነበሩ፣ በቲ እሳቶም ዝፈሰርዎ ቁርኣን፣ በቲ እሳቶም ዝፈሰርዎ ሓዲስ፣ በቲ እሳቶም ዝበልዎ ነገር ዳኢና ክንከይድ ዘለና እምበረይ፣ وتلقوه فهو الحق፣ እሱ እዩ ሓቂ ዝኾነ። ብኻልእ ሰብ ዘዛሪቡ ዝተዛረበ ተበለ ንዕኡ ክንቅበሎ የብልና። ንምንታይ? ገሊኦም ሰባት እንታይ ይብሉ ኣለዉ ብዚ ዘመንና? ዋ፣ ሰሓባ እኮ ከማና ሰብኡት እዮም፣ ከማና ሓንጎል ነይርዎም፣ ንሕና እውን ሓንጎል ኣለና፣ ሓሳብ ነይርዎም፣ ንሕና እውን ሓሳብ ኣለና፣ ካብኣቶም ኣይንሰንፍን ኢና ዝብሉ ሰባት ስለ ዘለዉ፣ ዘመን ከኣ ተቐይሩ እዩ። ብዘመን ረሱል ሰለላሁ ዐለይሂ ወሰለም ዝነበረ፣ ብዘመን ሰሓባ ዝነበረ ሕጂ ኣይጠቅምን እዩ። ከምዚ ንኣብነት ይብሉኻ፣ ሕጃብ ኣብ ዘመን ረሱል ነይሩ፣ ሕጂስ ኣድላዪ ኣይኮነን። ኣርባዕተ ኣንስቲ ምዕቃድ ኣብ ዘመን ረሱል እምበር ሕጂስ ኣድላዪ ኣይኮነን። ንዝሰረቐ ኢዱ ምቑራጽ ኣብ ዘመን ረሱል ሰለላሁ ዐለይሂ ወሰለም እምበር ሕጂ ኣድላዪ ኣይኮነን። ወሃከዛ ዚና ዝገበረ ረጅሚ ክትገብሮ፣ ንኣብነት ክልቲኦም ሰብኣይን ሰበይትን ሙሕሰን በዓል ሓዳር ዝኾነ ዚና ዝገበረ ክቕተል ኣለዎ፣ ብእምኒ ተደርብዩ ማለት እዩ። እዚ ናይ እስልምና ሕጊ እዩ። ማንም ክጠዕሶ፣ ክሓልፎ ዘይኽእል፣ ክኽሕዶ ዘይኽእል፣ ሓደ ሰብ ተኽሒድዎ ካፍር ከም ምዃኑ ክንፈልጥ ኣለና። ይፍተዎ ይጽላኣዮ። ለኣኑ ከም ድላዩ ኣይኮነን ሰብ ማለት እዩ። በቲ ቁርኣንን በቲ ሱናን እንድሕር ዘይከይድ ኮይኑ ወጺኡ ካብቲ እስልምና። ስለዚ እንታይ ይብሉ ማለት እዮም? ንሕና እጅትሃድ ንግበር። ሓድሽ እጅትሃድ ማለት ሲ ሓድሽ ነገር ነምጽእ። ተፈላሲፍና ሲ ካብቲ ቁርኣን ሱና ሓድሽ ኣምጺና ነዚ ዝመጽእ፣ ነዚ ዝኸውን ጠቐም ዘመንና ንግበር ይብሉ ማለት እዮም። መን ኢልዎም? ኣስለን ቁርኣን ክወርድ ከሎ እኮ ኣላህ ስብሓነሁ ወተዓላ لكل زمان ومكان إلى يوم الدين። ቁርኣን ማለት ካብቲ ዝወረደሉ መዓልቲ ስጋብ የውም ኣልቅያማ ዝጠቅምን ዝነፍዕን ሕጊ፣ ዘይጠዓስ ሕጊ ከም ምዃኑ እስልምና ነጊሩና ማለት እዩ። ስለዚ ነሱ ኣየድልየናን እዩ፣ ኣሪጉ እዩ፣ ምስዚ ዘመንና ኣይኸይድን እዩ ዝብል ኣስላማይ እንድሕር ኣሎ ካፍር ከም ምዃኑ ክፈልጥ ኣለዎ ማለት እዩ። ለኣኑ እዚ ሓደ ካብቲ ዘውፅእ ናይ እስልምና፣ ከምቲ ዑለማእ ዝበልዎ ቁርኣን ኣይጠቅምን እዩ ዝብል ሰብ እንድሕር ኮይኑ ካብቲ ሚለት ልእስላም ወፂኡ ኣሎ ማለት እዩ። ከይተረድኦ ብድንቁርና ድዩ ብፍልጠት ድዩ ክፈላለ ይኽእል እዩ። እንድሕር ዘይፈልጥ ኮይኑ ሰብ ከፍልጦ ኣለዎ። እንድሕር ዝፈልጥ ኮይኑ ኸዓ እዚ ዝንዲቅ ወሙርተድ ክኸውን ኣለዎ ማለት እዩ። ካብቲ እስልምና ዝወፀ ዘይደልየሉ ዝጓሓፎ እንድሕር ኮይኑ፣ ስለዚ እሱ መፂኡ ንማን ሰብ ብዛዕባ እስልምና ክእምንን ክገልፅን ትኽክለኛ ኣይኮነን ማለት እዩ። ቀፂሉ እንታይ ኢሉ? فالدين باقي إلى أن تقوم الساعة ولا يتغير بتغير الزمان። ከምቲ ዝበልናዮ ማለት እዩ፣ እዚ ዲን እዚ ንኩሉ ግዜ ዘለኣለም ሃላዊ ከም ምዃኑ፣ باقي إلى أن تقوم الساعة፣ ስጋብ የውም ኣልቅያማ ዝኸውን ከም ዝጸንሕ ማለት እዩ። ولا يتغير بتغير الزمان፣ ግዜ ስለተቐየረ ኣይቅየርን እዩ እዚ ዲን እዚ ማለት። وهو شامل للزمان والمكان፣ እዚ ዲን እዚ ንኩሉ ዘማን፣ ንኩሉ ቦታ፣ ንኩሉ ዘመን ዝኣክልን ዝጠቅምን ዲን ምዃኑ። وإنما الذي يتغير፣ እቲ ዝቕየር ነገር እንታይ እዩ? الاجتهادات البشرية التي تخطئ وتصيب، أما الدين نفسه فلا يتغير لأنه صالح لكل زمان ولكل مكان، لأنه تنزيل من حكيم حميد، ولهذا يوصون ويقولون عليكم بالكتاب والسنة بفهم السلف الصالح، لا تحدث فهما من عندك أو من عند المتأخرين። ስለዚ እንታይ ኢሉ ማለት እዩ? እዚ ዲን እዚ ንኩሉ ዘማን ወመካን ስለ ዝኾነ፣ እቲ ዝቐየር ነገር እንታይ እዩ? እቲ እጅትሃዳት፣ እቶም ዑለማ ብዛዕባ እቲ ዲን እጅትሃድ ገይሮም ሓድሽ ፍቅህ ዘምፅኡ ማለት እዮም። እሱ ከዓ ትኽክለኛ እጅትሃድ ክኸውን ይኽእል፣ ጌጋ እጅትሃድ ክኸውን ይኽእል እዩ። ኣማ እቲ ዲን ኣስሊ ግን ኣይቕየርን ማለት እዩ። ለኣኑ ንኩሉ ዘማንን ቦታን ሳልሕ ስለ ዝጠቅም ማለት እዩ። لأنه تنزيل من حكيم حميد፣ ቁርኣን ረቢ ዘውረዶ ስለ ዝኾነ ንኩሉ ዘማን እዩ፣ ወረቢ ከዓ ሓፊዝዎ ማለት እዩ። ولذلك ዑለማ እንታይ ይብሉ? عليكم بالكتاب والسنة። ኩሉ ግዜ ከጠንቅቑና ከለዉ ወይ ክምዕዱና ከለዉ ዑለማ እንታይ ይብሉ? عليكم بكتاب الله وسنة رسوله صلى الله عليه وسلم بفهم السلف الصالح። እዚ ኪታብ ወሱና ድማ ብናይ መን ኣረዳድኣ እዩ? ብዞም ናይ ሕጂ ዘማን ዘለዉ ዘይኮኑ? ኖ፣ በቶም ናይ ቀደም ዝነበሩ ሰለፍ ሳልሕ፣ እቶም ነቲ ሓቂ ቀረባ ዝኾኑ ሰባት ብኦም ኢና እምበረይ፣ ሓደሽቲ ዝመፁ ካብ ባዕሎም ሓንጎሎም ኣምፂኦም ክንደይ ኢኻ ትሰምዕ ሕጂ ኣብዚ ቲቪ፣ ኣብዚ ዝተፈላለየ ቀናዋት፣ ኣብዚ ኢንተርኔት፣ ኣብዚ ገለ ኣቲኻ ስብሓንላህ ክንደይ ዘይስሙዕ ኢኻ ትሰምዕ። ሙስተሒል ያዕኒ ሓደ ሰብ ዲኑ ብኢንተርኔትን ብፌስቡክን ብትዊተርን ብገለን ክቕበሎ ያዕኒ ቁርብ ትለይ ክሓስብ ክኽእል ኣለዎ። ለኣኑ ኩሉ ባጥል እዩ። ንምንታይ ኣይ ዋሕድ ኣነ ክእለት ኣለኒ ኢሉ ብዛዕባ ዲን ክዛረብ እንከሎ ፈትዋ ክህቡ ከለዉ ይገርመካ እዩ። ስለዚ እቲ ኪታብ ወሱና ካብ ምንታይ ኣረዳድኣ እዩ? ሰለፍ ሳልሕ። እቶም ሰለፍ በዓል መን እዮም ክንፈልጥ ኣለና። እቶም ሳልሕ ዝኾኑ ቅቡላት ዝኾኑ እቲ ዲን ዝተቐበሎም ረሱል ሰለላሁ ዐለይሂ ወሰለም ከዓ እቶም ናተይ ዘማንን ዝነበሩን እቶም ድሕረይ ዝመፁን ንሳቶም ተቐበልዎም ኢሉ ወሳያ ዝገበረልና ከምቲ ኣሓዲስ ዝገልፀና ማለት እዩ። لا تحدث يعني فهما من عندك፣ ካባኻ ሓንጎልካዮ ዘምፀኻዮ ዘይኮነ፣ أو من عند المتأخرين። ስለዚ قوله ኢሉ أو أحد من العلماء، أي قال أحد من العلماء المعتبرين من الأئمة الذين يسيرون على منهج صحابة رسول الله صلى الله عليه وسلم، لأنهم هم الرواة عن الصحابة والصحابة هم الرواة عن الرسول صلى الله عليه وسلم። ስለዚ እቲ ዘረባ ሰብ ዝሰምዖ ዘረባ ሰብ እንድሕር ትኽክለኛ ኢልና ክንመዝኖ ኮይንና ሲ ካብቲ ሓቂ ዘይወፀ እንድሕር ኮይኑ ወይ ካብቶም ኣለዉ ዑለማእ ዝበሃሉ ዘረባ ናይቶም ዑለማእ ኣልዒልካ ዝዛረብ ሰብ እንድሕር ኮይኑ እቲ መንሃጅ ትኽክል በቶም ናይ ዑለማእን በቶም ናይ ሰሓባን፣ ምክንያቱ ሰሓባ እውን እቶም ሰሓባ እቶም ሰለፍ ሳልሕ ናይቶም ካብ ሰሓባ ተቐቢሎም ካብቶም ታቢዒን ካብቶም ሰሓባ ተቐቢሎም ስለ ዝዛረቡ፣ ሰሓባ ከዓ ካብ ረሱል ሰለላሁ ዐለይሂ ወሰለም ተቐቢሎም ስለ ዝዛረቡ፣ ወሃከዛ እቶም ናይ ዳሕረዎት ዝነበሩ ንሳቶም ትኽክለኛ ሓቂ መንገዲ ስለ ዝኾኑ ካብኦም ተኸቲልና ክንከይድ ኣለና ማለት እዩ። قوله فإذا أصبت فيه أثرا عنه فتمسك به። እዚ ዝዛረብ ዘረባ ሰብ ንሰምዖ ዘረባ ሰብ ዒልሚ ዝዕልመና ማለት እዩ። ወይ ዝኾነ ዘረባ ዝዛረብ ወይ ዝኾነ ዘብፅሐልና ማዕሉማት ኢንፎርሜሽን ዝኾነ ንሰምዖ ማለት እዩ። إذا وجدته موافقا لقولهم فتمسك به። እዚ ዘረባ መፂኡ ዝዛረበና እንድሕር ብዛዕባ ቁርኣንን ሱናን ተኸቲሉ ዝኸይድ ሰብ ኮይኑ እሞ እቲ ሓቂ መንገዲ እቲ ሓቂ መርግፂ ሒዙ ዝኸይድ እንድሕር ኮይኑ ንከተሎ ፀገም የለን። موافقا لقولهم ካብቶም ዑለማእ ዘይወፀ ሰብ እንድሕር ኮይኑ مرحبا به፣ لأنه እዚ ሰብ እዚ ፈቂህ እዩ። እቲ ዕልሚ ካብቶም ዑለማእ ኣምፂኡ ይነግረና ኣሎ፣ እቲ ሓቂ መንገዲ ይገልፀልና ኣሎ። ስለዚ ክንሰምዖ ንኽእል ኢና ማለት እዩ። ላኪን እንድሕር ዘይኮነ ኮይኑ ግን ፈፂምና እዝኒ ክንህቦ የብልናን። قوله ولا تجاوزه لشيء ولا تجاوز قول السلف لرأي فلان وفلان ممن جاء بعدهم። ስለዚ ሓድሽ መፂኡ ይዛረብ ኣሎ፣ እጅትሃድ ኣለኒ ኣነ ዕልሚ ይፈልጥ እየ ኢሉ ዝተዛረበ ተተዛረበ ካብቶም ናይ ቀደም ዝወፀ ሰብ እንድሕር ኮይኑ ንሃታቶም ረጊፁ ዝዛረብ ሰብ እንድሕር ኮይኑ ኣይንቀበሎ ማለት እዩ። لرأي فلان وفلان ممن جاء بعدهم፣ ካብቶም ዳሕረዎት ዝመፁ ዘረባ ተቐቢሉ ዝዛረብ እንድሕር ኮይኑ ኣይንቀበሎ። قوله ولا تختر عليه شيئا فتسقط في النار ولا تختر على ما جاء من السلف شيئا مما جاء به المتأخرون فتسقط في النار لأنك خالفت طريق الجنة وطريق الجنة هو ما عليه الله سبحانه وتعالى قال في سورة النساء آية 69 الذين أنعم الله عليهم من النبيين والصديقين والشهداء والصالحين وحسن أولئك رفيقا። ስለዚ እቶም እንድሕር ክትሰምዕ እንከለኻ ማለት እዩ፣ ሰሚዕኻ قوله ولا تختر عليه شيئا فتسقط في النار፣ እንድሕር لا تختر على ما جاء من السلف፣ እንድሕር እቶም ሰለፍ ዝበልዎ ገዲፍካ በዞም ሓደሽቲ ዝመፁ ናቶም ተኸቲልካ ትሰምዕ ተኾንካ ኣብ ጀሃነም ክትኣቱ ኢኻ፣ ኣብ ሓዊ ክትወድቕ ኢኻ እዩ ዘሎ። لأنك خالفت طريق الجنة፣ ምክንያቱ እቶም ናይ መጀመርታ ዝነበሩ ናይ መንገዲ ጀና እዮም። እዞም ናይ ዘይኮነ ካብኡ ወፂኦም ዝዛረቡ ንሕና ሰብኡት እንዲና ካብኦም ንላዕሊ ሓድሽ ነምፅእ ኣለና ኢሎም ዝዛረቡ ንዖም ተኸቲልካ ትኸይድ ተኾንካ ኣህለን ወሳህለን ጀሃነም ትኣቱ ማለት እዩ። ስለዚ መን ኢና ንሰምዕ ዘለና፣ መን ኢና ንኽተል ዘለና? ኩላትና ልክዕ ክንመሚ ኣለና። መሚና ኣፅሪና ከምዚ እኽሊ ዝምመ ዝፀሪ ከምኡ ኣፅሪና ክንፈልጥ ኣለና። ለኣኑ ሕጂ ኩሉ ሰብ ተዛራባይ ኮይኑ ኩሉ መን ሃበ ወደበ ይዛረብ ብዛዕባ እስልምና። ኩሉ ዋሕድ ፈትዋ ይህብ፣ ኩሉ ዋሕድ ርእይቱ ይህብ፣ ኩሉ ዋሕድ። ስለዚ ዝዛረብ ዘሎ ሰብ ሰሚዕና ካብ ምንታይ እዩ ኢልና ከየፀረና ተሃዊኽና ክንኽተል የብልናን ይብል ኣሎ። ለኣኑ ኢሉ መጠረሽትኡ እቶም ኣህለል ጀና ሒዞም ዝኸዱ መን እዮም? እቲ ረብል ዓለሚን ዝበሎም الذين أنعم الله عليهم من النبيين፣ ካብቶም ረቢ ንዕማ ዝሃቦም ሰባት በዓል መን? النبيين፣ እቶም ኣንብያታት፣ والصديقين፣ እቶም ስዲቂን ዝኣመኑ ከም በዓል ኣቡበክር ስዲቅ፣ ከም በዓል ኣልሓዋርይን ምስ ዒሳ ዝነበሩ ከም ስዲቂን ማለት እዩ። والشهداء፣ እቶም ሹሃዳእ ኮይኖም ዝሞቱ ከዓ ኣብ ኩሉ ምስ ኩሉ ኣንብያታት ዝነበሩ ክንደይ ተቐተሉ ሰባት ኣለዉ ሹሃዳእ ዝኾኑ። والصالحين፣ እቶም ሳሊሒን ሰባት ዝኾኑ። وحسن أولئك رفيقا። هذا هو طريق الجنة وما خالفه فهو طريق النار። ናይዞም መንገዲ እዚኦም ሒዙ ዝኸደ ዳ እዩ ናይ ጀና እምበር፣ ናይዚኦም ኣንጻር ዝኸደ ሰብ እንድሕር ኮይኑ ወይ ናሃቶም ጥዒሱ ካልእ መንገዲ ሒዙ ዝኸደ፣ እዚ والعياذ بالله ናብ ሓዊ ክኣቱ ማለት እዩ። والله سبحانه وتعالى جل وعلا يقول: وأن هذا صراطي مستقيما فاتبعوه ولا تتبعوا السبل فتفرق بكم عن سبيله። ኣብ ሱረት ኣልኣንዓም ኣያ 153፣ وأن هذا صراطي مستقيما፣ እዚ ናተይ መንገዲ ቀጥ ዝበለ ትኽክል ዝኾነ፣ فاتبعوه ኢሉና ረቢ፣ ተኸተሉ ኢሉና። ولا تتبعوا፣ ኣይትከተሉ፣ السبل፣ ብዙሕ መንገድታት ኣሎ ካልእ ተፈላለየ መንገዲ፣ ናይ ሸያጢን፣ ናይ ሙናፊቂን፣ ናይ ዱንያ ፈተውቲ፣ ናይ ገለ ናይ ገለ፣ ግን ኩሎም ናይ ዲን ይዛረቡ እዮም። ኩሎም ብዛዕባ ዲን ይዛረቡ ክኾኑ ይኽእሉ እዮም። ኩሎም ማሻ ኣላህ ጭሕሞም ዘንውሑ ክኾኑ ይኽእሉ። ኩሎም ናይ እስላማይ ክዳን ተኸዲኖም ክኾኑ ይኽእሉ እዮም። ላኪን ምሽ ማዕናቱ እናሶም ኣብ ትኽክለኛ መንገዲ ኣለዉ ማለት ኣይኮነን። ኣይኮነን፣ ምሽ ብደሩራ። ያኒ ብላዕሊኡ ንሕና እቲ ምሽኪላ እንታይ እዩ ሕጂ ዝኸድዓና ዘሎ? ብክዳን ንኽዳዕ፣ ብመልሓስ ንኽዳዕ፣ ብውሽጡ ከይፈለጥና፣ መንገዱ ከይፈለጥና፣ ንይኡ ከይፈለጥና። ጠብዓን ሓደ ሰብ ሓታ ዑለማእ ስብሓንላህ ቀደም ዑለማእ ኣልሓዲስ ማለት እዮም። ብዛ ሓዲስ ጠብዓን ገፊሕ ዕልሚ እዩ ዘለዎ። ሓዲስ ናሃቱ ስቕ ኢሎም ኣይኮኑን ዝቕበልዎ ነይሮም። ክፈልጡ ኣለዎም መን እዩ፣ እንታዋይ እዩ፣ ሓቂ ይዛረብ ድዩ ነይሩ ኣይኮነን። ያኒ ሓደ ካብቶም ሩዋት ከይዱ ሓዲስ ክደልሲ፣ ሕጂ ንዑ ነቲ ሓዲስ ክቕበሎ ዝኸደ ሰብ ማለት እዩ፣ እንታይ ክገብር ርእይዎ? ነታ ፈረስሲ ክፅዋዓሲ ከምዚ ኣብ ኢዱ እኽሊ ሒዙ ከም እኽሊ ዘሎ መሲሉ ፀዊዕዋ ማለት እዩ። ስለዚ እንታይ ገይሩ እዚ ራዊ እዚ ማለት እዩ፣ ወይ ድማ እቲ ዕልሚ ዝነበሮ፣ ሓዲስ ዝነበሮ፣ ነዚኣ ፈረስ ንኽትመፀሉ ሲ ኣብ ኢዱ እኽሊ ዘይብሉ ፀዊዕዋ ማለት እዩ። መፂኣ። ሕጂ እቲ ሓዲስ ዝደሊ ሰብ ዝነበረ ምስ ረኣዮ ገሪምዎ። ያኒ ነታ ፈረስ ሲ ቀሽሽዋ ማለት እዩ። ያኒ ወላ ሓንቲ ሕጂ ኖርማል ክንሪኦ ከለና ወላ ሓንቲ እንስሳ እንዲና ክንብል ንኽእል። ግን ንሱ እንታይ ኢሉ? እዚ ሰብ እዚ ነዚ ፈረስ እኳ ክቕሽሾ ዝኸኣለ ሲ እንታይ እምነት ኣለኒ? ሓዲስ ናይ ረሱል ሰለላሁ ዐለይሂ ወሰለም ሓቂ የብፅሕ ይኸውን፣ ሓሱ የብፅሕ ይኸውን፣ እንታይ ይፈልጥ ኢሉ ካብኡ ሓዲስ ከይተቐበለ ከይዱ ማለት እዩ። ስለዚ ስጋብ ክንደየናይ ፅኑዓት ከም ዝነበሩ ማለት እዩ። ስጋብ ክንደየናይ የረጋግፁ ነይሮም። ብዛዕባ ዲን ሕጂ ይፈልጥ ኢሎም ሲ ክንደየናይ የረጋግፁ ነይሮም። እዚ ከምዚ ጠርጢርዎ ከይዱ ማለት እዩ። ገዲፍዎ ኣይቅበሎን፣ ናሃዱ ሓዲስ ኣይቅበሎን ኢሉ ከይዱ ማለት ናብ ካልእ ሰብ ከይዱ። ስለዚ ስጋብ ክንደየናይ የርእየና ዝጥንቀቁ ከም ዝነበሩ። ብቐሊሉ ይኮነን እስልምና በፂሑና። ያኒ እቲ ሓቀኛ ዲን ዝበፅሐና ክንደይ ክንደይ ፃዕርን ተዓብን ገይሮም እዮም ኣብፂሖምልና። ሕጂ ግን ንሕና ግን ዝመፀን ዘይመፀን ተዛሪብኖ ኢልና ተቐቢልና ንውዝዕ፣ ሓታ ሼር ንገብር፣ ገለ ንገብር ኩላትና ማለት እዩ። ርእስና ርእሰ ማትና ከምኡ ንገብር። እዚ ሓደ ካብቲ ድዕፍ ናህና ማለት እዩ። ሰሚዕና እከለ መን እዩ ዘብፅሕ ዘሎ ከይፈለጥና፣ እንታይ ምዃኑ ከይፈለጥና ክንልእኽ ከም ዘይብልና ንኻልእ ሰብ። ምክንያቱ ንሕና ክንልእኾ ከለና ምናልባት ሰብ ንዓና ኣሚኑ ትኽክለኛ ኢሉ ስለ ዝቕበሎ ንሕና እውን ክንጥንቀቕ ኣለና የርእየና ማለት እዩ። ወሊዛሊክ እቲ ካልእ መንገዲ ኣይትከተሉ ዘይኮነ فتفرق بكم عن سبيله ኢሉ። سبيل الله واحد፣ ናይ ረቢ መንገዲ ሓንቲ እያ። أما غيره فهي سبل كثيرة፣ ናይ ሸይጣን፣ كل شيطان له سبيل وله طريق من شياطين الإنس والجن، فهي طرق كثيرة توقع من يسلكها في حيرة، لكن الصراط المستقيم واحد ليس فيه اختلاف ولا تضيع إذا سلكته أبدا። ሕጂ እንታይ እዩ ዘርእየና? ሓደ ሰብ መንገዲ ሓቂ ዝኸይድ እንድሕር ኮይኑ ሙስተሒል ኣይጠፍኦን እዩ። እቲ ሓቂ መንገዲ ሒዙ ኩሉ ግዜ ይኸይድ እዩ ማለት እዩ። ላኪን መንገዲ ሸያጢን ግን ብዙሕ መንገዲ ስለ ዘለዎ ናፍትን ናፍትን እንዳበለ ኣብ መንገዲ ጀሃነም ክኣቱ ስለ ዝኽእል፣ ወሊዛሊክ ንሕና ንዑ ኢና እዚ ሸርሒ ሱና ዝገልጽ ከዓ እቲ ሓቀኛ መንገዲ ናይ እስልምና ዝገልጽ መጽሓፍ እዩ። እዚ ሸርሒ ሱና ማለት ኣየና እዩ እቲ ሓቂ መንገዲ ፈሊጥና መታን እቶም ሓቂ መንገዲ ዘየለው ሰባት ንዕኦም ክንሰምዕ ከለና ረጊጽናዮ መታን ንኽንከይድ፣ ከይንኽተሎም፣ ከይንዕሾ በቲ ሳቶም ዝበሉና ንዑ እዩ ዝገልጸልና ዘሎ ማለት እዩ። نسأل الله سبحانه وتعالى እቲ ሓቂ መንገዲ ከርእየና፣ ኣርእዩ ድማ እቲ ሓቂ መንገዲ ሒዝና ከም ንኸይድ ንኽገብረና ረብል ዓለሚን። نسأل الله حسن الخاتمة። በዚ ፊተን በዚሕዎ ዘሎ ኣስላማይ ዝነበረ ከምቲ ረሱል ሰለላሁ ዐለይሂ ወሰለም ዝበሎ ኣብ ክመጽእ እዩ ዘመን ኢሉ፣ ሙእሚን ዝነበረ ንምሸቱ ካፍር ዝኸውን፣ ካፍር ዝነበረ ንግኡ ሙእሚን ዝኸውን፣ ከምዚ ሕጂ ንሪኦ ዘለና ማለት እዩ። ብዙሕ ፊተን ኣሎ፣ ብዙሕ ካብ ዲን ዘውፅእ ዘረባታት ኣሎ። ላኪን ነቲ ሰብ ግልፂ ስለ ዘይኮነሉ ንዕኡ ተኸቲሉ ይኸይድ ማለት እዩ። ክንመምያ ኣለና፣ ናብ ዲንና ክንምለስ ኣለና። ቁርኣን ዝፈልጥ ሰብ እንድሕር ኮይኑ፣ ናይ ቁርኣን ታሪክ ዝፈልጥ ተኮይኑ፣ ናይ ሰሓባ ናይ ኣንብያ ታሪክ ዝፈልጥ እንድሕር ኮይኑ ብቐሊሉ ክዕሸው ኣይክእልን እዩ፣ ሙስተሒል። ለኣኑ ንዑ እዩ ከዓኒ እስልምና ናይ ታሪክ ኣልኣንብያ ዝገልፀልና፣ ናይ ታሪክ ረሱል ሰለላሁ ዐለይሂ ወሰለም ዝገልፀልና፣ ናይ ታሪክ ሰሓባ ዝገልፀልና እንድሕር ንሱ ፈሊጥና፣ ክንደይ ፊተን ከም ዝሓለፈ እንድሕር ፈሊጥና ቅድሚ ሕጂ፣ እቲ ታሪክ ይዒድ ነፍስሁ፣ ይድገም እዩ። እቲ ሓሶት ይድገም እዩ። እቲ ሓቂ ሓቂ እዩ፣ ተኸቲሉ እዩ ዝኸይድ። ስለዚ ሰባት፣ ሓደሽቲ ሰባት፣ ሓድሽ መልክዕ፣ ሓድሽ ገጽ፣ ሓድሽ መንፈስ ሒዞም መፂኦም፣ ሓሶት ሒዞም እንተምፅኡልና ተዓሺና ስቕ ኢልና ክንክተል የብልናን። ናብቲ ዲንና ክንምለስ ኣለና። ቃለ ኣላሁ ቃለ ረሱል ዝብል ሰብ እንድሕር ኮይኑ፣ ቃለ ኣላሁ ቃለ ረሱል ዝፈልጥ እንድሕር ኮይኑ፣ ማንም መፂኡ ከታልሎ ኣይኽእልን እዩ። ሙስተሒል ከታልሎ ኣይኽእልን እዩ። ለኣኑ ኣልሙእሚን፣ ያዕኒ ኣልሙእሚን ማለት ራዳር ኣለዎ፣ ናይ ኢማን ራዳር ኣለዎ። ያዕኒ ከምዚ ራዳር ትመሚ ናይ ብዙሕ ነገር ማለት እዩ፣ ከምኡ ኣለዎ ማለት እዩ። እቲ ራዳር ናሃቱ ይነግሮ እዩ። ያዕኒ ሙምኪን ንግዚኡ ክድነቕ ይኽእል እዩ፣ ደስ ክብሎ ይኽእል እዩ፣ ላኪን ስቕ ኢሉ ኣይህወኽን እዩ ማለት እዩ። ስቕ ኢሉ ኣይወስንን እዩ፣ ስቕ ኢሉ ተኸታላይ ኣይኸውንን እዩ። መዓኩም መዓኩም፣ ዓለይኩም ዓለይኩም ኣይከውንን እዩ። ምሳኹም ሎሚ፣ ጽባሕ ንግሆ ኣንጻርኩም ኣይከውንን እዩ። ከምኡ መርገጽ ኣለዎ፣ ናይ ባዕሉ ናይ ሙእሚን መርገጽ ኣለዎ። ኣልሙእሚን ናይ ባዕሉ መንገዲ ኣለዎ። ወሊዛሊክ ነስኣል ላህ ስብሓነ ወተዓላ ካብቶም ዝበሎም ረብል ዓለሚን፣ ኣለዚነ ኣንዓመ ላሁ ዓለይሂም ሚነ ነቢይና ወስዲቂና ወሹሃዳ ወሳሊሒን ወሓሱነ ኡላኢከ ረፊቃ፣ ካብኣቶም ረብል ዓለሚን ይግበረና። ኣላሁመ ኣሚን። ኢነሁ ንዕመ ልመውላ ወንዕመ ነሲር። ከምቲ ረብል ዓለሚን ዝበሎ ከዓኒ፣ ወኣነ ሃዛ ሲራጢ ሙስተቂመን ፈተቢዑህ ወላ ተተቢዑ ሱቡላ ፈተፈረቀ ቢኩም ዓን ሰቢሊሂ፣ ከምቲ ዝበለና ረብል ዓለሚን ኣብቲ ሓቂ መንገዱ፣ እህዲና ሲራጥ ኣልሙስተቂም ኢልና ኩሉ ግዜ ሱረት ኣልፋቲሓ 17 ግዜ ኣብ ሰላትና ኣብ መዓልትን ለይትን ንቐርኦ ንዑ እዩ። እህዲና ሲራጥ ኣልሙስተቂም ሲራጥ ኣለዚነ ኣንዓምተ ዓለይሂም ገይሪ ልመቕዱቢ ዓለይሂም ወላ ዳሊን ኣሚን ኢልና ዱዓ ንገብር ንዕኡ ስለ ዝኾነ፣ ነስኣል ላህ ስብሓነ ወተዓላ ኣን ዩሰቢተና ዓላ ዲኒሂ። ኣላሁመ ሰቢትና ዓላ ዲኒክ። ኣላሁመ ወፊቅና ሊማ ትሕቡ ወተርዳህ። ኣላሁመ ኣዒና ዓላ ዚክሪከ ወሹክሪከ ወሑስኒ ዒባደቲክ። ኩሉ ግዜ ዱዓ ክንገብር ዘለና፣ ኣላሁመ ያ ሙቀሊብ ልቁሉብ ሰቢት ቀልቢ ዓላ ዲኒክ። ኣላሁመ ያ ሙቀሊብ ልቁሉብ ሰቢት ቀልቢ ዓላ ዲኒክ። اللهم صل وسلم وبارك على نبينا محمد وعلى آله وصحبه أجمعين. وآخر دعوانا أن الحمد لله رب العالمين. والسلام عليكم ورحمة الله وبركاته.